ድሕሪ 22 ዓመት ናይ ፕሪሚየር ሊግ ጽዋዕ ንሕርዳ ወሲድና ናይ ሻምፒዮንስ ሊግ ድማ ከም ብተመሳሳሊ ድሕሪ 2 ዓመት ወይ ድሕሪ 1 ዓመት ማክሲማም ምስ በጻሕና ንወስዶ ይኸውን በጽሕና ያለና ኣብቲ መወዳእቱ ማለት እዩ ግን ዝገርም ነገር እዩ ማለት እዩ ፔናልቲ ከዓ ትፈልጡ ኢኹም ብጣዕሚ ግስሩጥ ነገር ሶ ዓባይ ክለብ አርሴናል በዓል ነሽነሽ ወዘተ ማለት እዩ ተናዲድኩም ክትሉ ተስፋ ገብርት أنا على حرر اللي أمس الله كبرات وفتوات anyways كونغران أبزي مبقعون بتعمل صبوا نجارين يرون تموانج أزوصلون مالتيو ناتهم دقف ستوانكم من بي اس جي مقعد سبلوكم إلى نعمل لهم عن فيديو خسجري نعمل لهم عن فيديو كابزلو علالات جلسكي أقدم بلا كنقرأكم مالتيو اتقدم معي علال زلو أب ندادت عينن هبتقرايز أطوى مخاين ترأينا الله إذن مخاين زيئة حق دين انتاوتين جلز بحاليو كالي بتمثالي أب عفر دما معقات مخاين قد إيمولو يبهالالو سنك حزا خالوت مدحاني توزت حزا حجي زيون من تايكم متفوت إيرو زبليو أتم بل سالساي زلو خاا بزعبا زغني قدين ديو دقافن تقاومون بزبليو بتقراي مالتيو دايناميك صالو تمالت تمك إيارات نقرالو تناي دقافين اي تقاوما يزبهال نقر لو معنتي بوغن تقراي يخون بوغن إترا انتاي ترأيهم انتاي حد يجتمع بالتات اللو زبل قداية حزب بيلا مسؤو مالتيو كنعللو ويكا كنوقع اللوينا سو انا لو معنت فيديو نزي ازمسل حدشتن حد اخوانكم للشانال زي سابسكرايب بمقبار نتشانال كتجمرو يقبأ مالتيو مخنياتو سابسكرايب مقبار سي نتشانال زي نخعبي يقور ايو عسرت شعات الشعكن قاتل لنا هنقصر كألنا مالتي بتماساسالي هنا صاي رئيتو تصحفوا لي سبات الله كل التسلسل زخونو ناتاتهم رئيتو يكن ببلكم وين شت اميرات تامرات وا تتدسي خلت خوينن مالت وين شت تامرات يقراتا مالتي ستالين is 100% right لايك يرات ليلا مالتيو مالت 100% تخكليو اتزبلو زلو تبلنا لا مالتيو سوكي كم حسابيو حساب زي تقبل الكلخو نريته بطعمي يغني اللي مالتيو سلمون نبرها هاي إلنا اللي مالتيو هاي سلحوي كمي احنا دينا مالتيو ولش أرقاي لايك غير ولو بتمساسالي ولشون بطعمي يغني اللي كبرتي هذا اللي سلمون نبرها نايما نشدن حاوت سعت قراوي أنت عزو مش ستالين مسلاتون للك عمتهم زلق كلخاس نتو سعت قراوي تقسمو تستيو لها صنو عرقص حوي كبل مرغان أدناقوتن كلتي إز حواسة قليس اللي اللي مالتيو كبرتي هابلي يغني اللي بتعمي إذا مسكن مالتيو نامنا إلو معنتي مدب كنقصرينا أبتنا إلو معنتي مدب انتاي كنرئي نرئينا مالتيو let's go قرم إذا ما خاين نرأيين عمت أنا كم من درين مالتي زين مخاين وجزية كتحاوس مالتيو كم زي عينت صبونا قريو حجين حنا تسفع زلونا قريو ندادي يخون سنكي يخون مدحانيت يخون حيزن تمزين مالتيو نوج باك زخون كيكون بتعامي يفرحيو نخوم انتو خوينو تايمويو ولا يمتع مالتي جنزي نسنكي نهزبي نتزت أميو نحر كوينو جن حق المزراب كابزين لعلي إذا حجز وقاس نجارا يكونن إذي صبوا نجار سلازو خونه نخلو إسكا نخلو تقاومكا تذكر سلازي كونه كم زي عينة نجار كرخلو أجنع قصلو اللي يسبه المالتي ولا إسياسون بريزيدنت إسياس مالت حسابون الحرد قيرنا بكم زي قداي تموتيو صبوا سنك خلكم يا زبل الناس نحنا تميت ندو هاتقعنا زلو مالتي كل خلكم يا زبل الناس زي مالتي جن مغيرو بوليتيكا خوينا حمشته سلسة زخونه مخاين نداد قالت عينا المتين قالت تباهيلو زخل ورق أسيدن تخوينو واقع يقولن ويكأن خالي علامة تخوينون ون زي انبلعها واقع تخوينون كبيديو زي جمارو زي جن نايب حقي كوينو قصل كخلالو زي انت تغيرو ولا نعتت أمودو نعت حرسو نعبوزي حلفو قالز بهالنقر يدلن اتم حبراوي ركب زي تناي سنوات أبا ركبات زي عرفو زغاله ناي سلام من قد خولد يخليهم هناتو بملكع النقدي بملكع ربحاتات انت تأساسي روم عدتات مالتي ايكونوميك انتجريشن زبال زي اندحر دا مصيو زو اونلي تخكلنيا زخونه ركب هزبتات النزبتات زبال
ቅድሚ ሕጂም ከምኡ ይዝባሃል ነይሩ ነጊድና ክንበልዓሉ ሰሪሕና ክንበልዓሉ ክፍቲ ግበረልና እዩ ነይሩ ተዘረባ ማለት እዩ እዚ ኢና ርኢና ብጣዕሚ ደስ ዝብል ነገር እዩ ሓቂ እዩ ብዙሓት እየን ዘን መኻይን ማለት እዩ ኣብ ማእኸል ናይ ማለት ናይ እግሪ ኣለዎን ኣብ ማእኸል ከዓ ናይ ነዳዲ ኣለዎን ናይ ዝኾነ ናይ ከቢድ ፅዕነት ዝፀዓና እየን ማለት እዩ ደሳለ በረኸት ኣብርሃም ንኽስክሑስ ንኽንደይ ግዜ እዮም ክንከሱ ዘለዎም ዝብል እዩ መጀመርታ ገለገለ ይሉ ኣሎ ማለት እዩ ደሳለ በረኸት ኣብርሃም ክስክሑ እንድሕር ኮይኖም እንታይ እዮም ክግበሩ ዘለዎም ዝዓይነት እዩ ግንቦት 20 ናይ ሎሚ ፍሉይ ዝገብሮ ብኤርትራ ኣቢሉ ነዳዲ ናብ ትግራይ ምእታው ብምጅማሩ እዩ ዝብል ኤቢዲ ፐርስፔክቲቭ ዝበሃል ከዓ ማለት እዩ ነዚ ጉዳይ እዚ ኣቃሊዕዎ ኣለዎ ኣብ ፌስቡክ ማለት እዩ ደሳለ በረኸት ግን ንኽስክሑስ ንኽንደይ ግዜ እዮም ክንከሱ ዘለዎም መጀመርታ ኣነ እዚ ዝናፈስ ዘሎ ወረ ሓቂ ክኸውን ይኽእል እዩ ኢለ ኣይኣምንን እየ ሻዕብያስ ነቲ ኣብ ትግራይ ዘሎ ነገር ደኣ ዝያዳ ነዳዲ ተወስኸሉ ትህሉ እምበር ካበይ ኣምፂኣ እያ ኸ ንትግራይ ነዳዲ ዝሃበት ኣሸብሸብ ነዳዲ ናብ ትግራይ ተኣቱ እንተሃልያ ድማ ፅባሕ ንጎ ክርቢት ሒዛ መፅያ ክትስርጥጠለን እያ ብዛዕባ እዚ ዝጠራጠር የለን እቲ ንዓይ ክሳብ ሕጂ ሕንቅሊተይ ኮይኑ ዘሎ ግን እቲ ነቕ ዘይብል እምነት ተጋሩ ኣብ ልዕሊ ሻዕብያ ከመይ ዝመፀ ምዃኑ እዚ ገሪሙን ኣሎ ዝብል እዩ እስኪ ምናልባት እንተኺድዎም ኣብዚ ክልተ ግዜ ሰለስተ ግዜ ኣነ እኳ ኣይኣምኖን እየ ዋላ ሕጂ ከም ኣገይሩ ገና ክትቅፅል ኣለዋ ባህላ እየ እንተቐፂላ ግን ሓቂ ንምዝራብ ማለት እዩ እዚኣ ንህዝበይ ትረብሕ ንስንቁ ትኸውን ንዕጥቁ ትኸውን ንኩሉ ነገሩ ትኸውን ንናብርኡ ብፍላይ ትኸውን ንዕጥቂ ይግደፎ ድሕሪ ተዋጊኡ ክቃለስ እዩ ገለመለ ዝበሃል ኣነ ከምዚ ዓይነት ኣምልኾ ናይ ውግእ የብለይን ግን ስንቂ ማለት ንዝጠመዮ ስንቂ እንድሕር ዳ ሒዙ መፅዩ እኽሊ እንድሕር ዳ ሒዙ መፅዩ ፈውሲ ጥሜት እንጀራን ከፈውሲ ጥሜት ፍትሕን ከፈውሲ ሞት እዩ ሒዙ እንተመፅዩ ሲ እዚኣስ ብነጋቲቭ እትረአ ክትከውን ኣይብላን እዚኣ ቀፅሉ ላይ ክትበሃል ዘለዋ ወንሳ ኢና እንደል እኮ ነርና ማለት ታ በኣፍ ጥራሕሲ ኣግዚኡ ምናኩም ኣለና እንደ ሓደርና ክንሕጉሲና ትብል ነበረት ታ እንደ ሓደርና ክንሕጉሲና ተሪፋስ ሕጂ ሃቡና ታገዝሚያ ነራ በዚኣ ጀሚራ ሓቂው ጀምዓ እንተ ሓሲና ኣይጠይቁኒ ወይ ከዓ ናይ ሕተቱን ይብል ኣሎ ነዳድ መፅዩ ኮይለካ ካልኣይ ተሓልፈላ ይሃርያ ختم عدي دعرو صار سيد مس نداد ماطيو صبويو بتماسسال زي كونسي بانصار زخونه زينا دما ندادن مغبن مدحانيتن صعنا عبيت مخاين ناب تግራይ ከአትዋ ዓፋር ተዓጊተን ኣለዋ ዓቅም ዘሎ ኩሉ ብደገን ብውሽጥን አንጻር ህዝብ ትግራይ እዩ ተዓጢቁ ዘሎ BTV በለሳ ሚዲያ ዝበሃል ማለት ኖ ሕጂ ኣብዚ እንድሕርዳ በወገን ኤርትራ ዝመጽ እንተሎ ኮይኑ ከምዚ ዓይነት ነገራት ገለ ይግበሩ እንድሕርዳ ኣልዮም ኮይኖም ነዳዲ ገለ ወዘተ ዝበሃል ነገር ትራንዛክሽን እንድሕርዳ ጀሚሩ ኮይኑ ኦፍ ኮርስ ካብ ኢትዮጵያ ዘሎ ነገራት ከኣመሊሱ ብተማሳሊ ማለት እንዳተቆረጸ ኸይድ ከም ዝኽእል ዝግመትን ትጽቢት ዝግበሩሉኒ ንምንታይ እንድሕርዳ እንተይልና ብሉዓላውነት እንድሕር ኮይኑ ብሉዓላውነት ናይ ተዓዲ ከምዚ ዓይነት ማለት መኪና ትኾን ካሊ ተሽከርካሪ ማእኸላይ መንግስቲ ዘይፈልጦ ነገር እንድሕርዳ ትገብረላ ኮይና ከምዚ ዓይነት ክልከላታት ድማ ክገብር ይበዛ ሓደ ወገን ማለት እዩ እዚ ሓቂ ስለ ዝኾነ እዛረብ ዘለኹ ክገብር ኣሎ ወይ ኮንኮን ዝብል ዘለኹ ክገብር እዩ ዝገብረሉ ምኽንያት ከዓ ሓደ ብህልኽ እዩ ብህልኽ ተኮይኑ ዋጋ ይብሉን ብህልኽ እንድሕርዳ ኮይኑ ሕጂውን እቲ ዘላቕ ሰላም የምፅን እዩ ዛስዋይ ምስቲ ታሪክ ከምዚ ውግእ ዝኽፈት ዝበልኩም ንዕዩ ግን በሓፂሩ በወገን መንግስት ኢትዮጵያ ዝግበር ዝነበረ ድጋፋት ወዘተ ካልኦት ግን ክተርፍ ክኽእል እዩ ናይ ትራንስፖርት ናይ መድሓኒት ወዘተ ዓበይቲ ርክባት ውን ቢሎም ማለት ዝግበሩ ምስ ግዝያዊ መንግስቲ ዝነበሩ ምትእሳራት ብፍላይ ክሳብቲ መረፃ ዝሓልፍ እዩ ምናልባት ንእሽተለይ ውን ጥንቃቐታት ወዘተ ገለ ክህሉ ዝኽእሉ እምበር ካብኡ ንድሓር ብዙሕ ነገራት ሃፐን ክገብር ከም ዝኽእል ኣነ ትፅቢት ኣለኒ ምናልባት ውን ተን መድሓኒት ሕጂ ንሕና ናብ ህዝቢ ተዋዕላ እንድሕርዳ ንመዋግእዶን ንፅዕነት መኻይን ገለ እንድሕር እትዮም ኮይኖም ማለት 5 ግዜ ድኽነት እዩ ትነግሩን ኢኹም ንስኻትኩም ኣነ ሕጂ ነቲ ዝኣተወስ ከይቃወም ብዝብል እየ ቀዲመ ስለ ዘይፈለጥኩ በዚ ሒዘ ዘለኹ ማለት እዩ ሻዕብያ ብተግባር ተደጋጋሪ ኢና ትግራይ ንምጥፋእ ሕወሓት ንምጥፋእ ዘይገብሮ ጻዕሪ የለን ሕዩን ዘይገብሮ ጻዕሪ የለን እዛ ንፋስ እዚኣ ከይንረክብ እኳ ተኸሊፈ እየ ዝበለኮ እዩ ሻዕብያ እዚ ተሓሳስባ እዚ ዘለዎ መራሒ ምስ ትግራይ መፅኡ ሓድነት ፈጢሩ ንትግራይ ይጠቅም እዩ ኢልካ ንምባል በፍጹም ኣይኮነን እዚ ኣነ እንደይ ታብተመን መርዚ ይብሉን ኢልካ ኣፉ ክትሕዝ ይከኣሉ ኣይከኣል
ስለዚህ ንሻዕብያ ኸይርካ ንትግራይ ዝጠቅም ንትግራዋይ ዝጠቅም ስራሕ ክስራሕ ኢልካ ምሕሳብ ዕሽነት እዩ ጭንቂ ይውን ነቲ ችግርካስ መፍትሒ ገዛኻ ገዲፍካ ናብ ጎረቤት ምኻድ ይዝለስ ነቲ ናይ ኤርትራ ኢሜጅ ኮምፕሊት ዝኽጥ እስኪ ሕጂ ምናልባት ናይዞም ወላዲ ዘረባ ኣብ ግምት ውሽጢ ክነእቱ ኢና ናይቲ ዝበሃል ዘሎ ዜና ጉዳይ እውን ኣብ ግምት ውሽጢ እቲና ኢና ክንዛረብ ሎማዓንቲ ኢና ክንገብር ካብቲ ቅድሚ ሕጂ ንወቕሰሉ ዝነበርና ማለት ይወቅስ የቀኒ ሕጂ ኣነ እንዳወቀስኩ እንዳተጻረፍኩ ንኹሉ የቀኒ ማለት እዩ ብፍላይ ኣብ ልዕሊ ናቱ ህዝቢ ዝገበሮ ጉዳይ ማለት እዩ ግን ነቶም ናቱ ህዝቢ እንታይ ሓልየሎም ከመይ ገይሩ ሓልዮት ጀሚሩ ናብትናትና ኢለ ክሓስብ ተለኹ ኣብ ማእኸል ይፈርሰኒ ክጥርጥሮ ዲየ ዘለኒ በቃ ማለት እንታይ ይኸውን ኣነ ንባዕሊ ሓቂ ንምዝራብ ክጥርጥሮ ግድን እዩ ለይጥርጥር ለይፍጡር ስለ ዝኾነ ግን ንምንታይ ዕላማ እዩ ከምዚ ገይሩ ክብል ከለኹ ሓደ ግዜ ክሓስቦ ከለኹ ካሊ ዛብርኩታ እምነላታ ከይትከውን ማለት ጽባሕሲ ሽግር ተፈጢሩ ዘነዳዶ ወዘተገለ ንኻሎት ሲለን ንናይ ወግን ድሕር ኮይኑ እኮ ኣይገብሮን ይባሃል ግደፍዎም ነዳዲ ካሊኡን ከምጽ ይኽእል እዩ ግን ኣብ ተዓደሲ ትራንስፖርት ዝባሃል የለን ሕጂ ተሪፍዎም ጽዎ ከይንብል ድማ ዘይእመን ነገር ኮይኑ ዘይእመን ኣመና ኣይጸጊሞም ንሳቶም ከይባሃል እዚአን ክልቲአን ኣብ ሳስፔንድ ገይርኩም ሓዝወን ፍሎት ይግበራ ንሕና ማለት ቀጥታ ፍርድ እንተፈረድና ለነተን ጉዳያት ዚኣተን ገና ብይን ተዕለምናለን ክጻርያ ስለ ዘለዎን ማለት እዩ ውሽጢ ይረትኽል ኮይና ትስማዓና ኣብ ግራስሩት ዝስራሕ ዘሎ ኣብ ትምህርቲ ኣብ ትሕተ ቅርጺ ወላ እውን ኢንፍራስትራክቸር እውን ኣይ ቲንክ እቲ ኤርትራ ብዙሕ ሰሪሑ ኣሎ በይበ ከይተዓግበሉ ትኽእል ኢኻ ሪሊ ከይተዓግበሉ ትኽእል ኢኻ ጽርግያታት ተሰሪሑ ዘሎ ፍላይ ብጋሽ ባርካ ተዲጋታት ዝስራሕ ዝነበራ ንኽሪኦ ከለኹ ኢንክሬዲብል ኣበይ ኣላታ ኮኔክት ኣብያ ዘላ መብዛሕትኡ ግዜ ዝርያ ክልተ ነገራት እየን ሓደ ሰብ ግን ዝነብረሉ ገዛ ይደሊ ኣብታ ንዑ ኣብታ ገዙ ትመፆ ማይ ይርኢ ሶ ህዝቢ ኤርትራ ኣቃል እዩ has waited for very long እቲ መንሰይ ኣብ ግንባራት ኮይኑ ዝገብር ዘሎ maybe ስድሮ they don't get the right ገዛ ይረኽቡን እዮም and then this is where it creates እቲ መንግስቲ ኤርትራ ኩሉ እቲ ኢንቨስትመንት ኣብ መንሰይ ይገብር ክምህሮ ይፍትን ከምልምሎ ይጂ ግን ፍረ ክበፅሕ ከሎ መንሰይ ምዃኑ ይተርፎን እዩ what is there for me ዝብል እቲ መንሰይ ኣነ እንታይ ቦታ እቲ ሕቶ ትኽክለኛ ሕቶ እዩ እቲ ሓደ ግን ይስሕቕ እዩ ዘሎ ማለት ክምስ እዩ ዝብል ክምስ ዝብሎ ዘሎ ንምንታይ መሲልኩም ኣንተ ዓሻግዲ እዩ ኣንተ ከምኡ ኢልካ ክትሓትት ኣይግባእን እኮ ማለት እንታይ ዓሻግዲ ብሃምዲ እዩ እቲ ዝብሎ ዘሎ ትሕተ ቅርጺ ኣድማዕ ለውጥ ኣምፂአ እያ ኣምፀትን ሓሶት እዩ ማለት ሓሶት እዩ መሰላት ናይ ህፃናትን ናይ ኣዴታትን ክኽበር ክኽእል ኣለዎ ዴዝ ሬት ብጣዕሚ ወሲኹ እዩ ሞርታሊቲ ሬት ወሲኹ እዩ ማለት ናይ ህፃናትን ናይ ኣዴታትን ኣብ ሕርሲ ኣብ ወሊድ ብዙሕ ነገር ኣጋጢሙ እዩ ገለ ተባሂሉ ክሕተት ከሎ መን እዩ ተረቑሓታት ስታንዳርድ ዝያምፅዎ ንምንታይ ከምፅኦም ኣነ ብከምዚ ዓይነት ወፅዩ መን ስለ ዝበለካ ከምኡ ትገብር ንምንታይ ኢልካ ከምኡ ዘይትገብር እንተዘይፈለጥካ ናበይ ከም ዝኸይድ እንዳበለ ክልተ ሰዓታት እዩ ኢንተርቪው ዝገብረሉ ብዛዕባ ዝኾነ ጉዳያት ከምዚ ተተሓቲቱ ማለት እዩ ስለዚህ ትሕተ ቅርጺ የለን ማለት እዩ ትምህርትስ ጽሬት ናይ ትምህርትን ተበጻሓይነት ናይ ትምህርትን ኣድሬስ ናይ ምግባር ናይ ዘይተማሃሩ ዝተፈላለዩ ከባቢታት ኣቲኻንስ ኢሊትሬሲ ሬት ናይ መቕናስ ስራሕሲ ሰሪሑ እዩ ኣብኡስ ይሰርሕ ኣሎ ኣይሰርሐን ሰሪሕ ነቶም ዝተማሃሩ ቅድሚ ሕጂ ዓቕሚ ዝነበሮም ሰባት ከይዛረቡ ገይርዎም ዲስኤብልድ ኮይኖም እቶም ክመሃሩ ዝግብኦም ጀነሬሽን ከዓ ኣብ ውትድርና ኣለው ካብኡ ወፂኦም ጥራሕ ኣይኮነን ኣብኡ ዋላ እናገልገሉ እናሃለው እቶም ስድሮኦም እኮ ፈሓም ዕንጨይቲ ገለ ይሸጣ ማለት እዩ ንገለገሊኦም ከዓ ቆሪፅካ ኢሎም እውን ሓደ ዓሙቐት ኢሎም ነይሮም ሓቀ ኢለኹም ናይ ሓደ ሰብ ስለ ዝኾነ ኢልና በቃ ሽዑ ሓሊፍና ያገለ ክንከውን ንኽእልና ማለት እዩ ግን ኣይኮነን ተዘየለ ነገር ተፈጢሩ ክመጻ ኣይክእልን ዝተፈላለዩ ቭሎገርስ ወይ ከዓ ውዕሎ ናይ መዓልቲ ዝሰርሑ ሓደ ኣብ ዓሚ ሰሪሕዎ ካብ ዝነበረ ቪድዮ ሞር ስትሮንግ ብዝኾነ መልክዕ ቀናቢር ሒዘልኩም ክመጽእ ማለት እዩ ብጣዕሚ ዝገርም መንገዲ ከቕርብ ከሎ ሽዑ ብዙሕ እቲ ማሕበር ኢኮኖሚ ናይቲ ሰብ ኣብ ዜሮ ምዃኑም ብፍላይ ከም በዓል ኢንተርኔት ወዘተ ዝኣመሰለ ትሕተ ቅርጺ ክበሃል ከሎ ኣብዚ ሕጂ ሰዓት ማለት እዩ ኮኔክቲቪቲ እቲ ኣዝዩ ዝለዓለን ብዓለም ደረጃ ብዓለም ለኸ ተቐባልነት ዘለዎ ኮኔክቲቪቲ እዩ ከም ቢዝነስ ዝስራሕ ዘሎ ማለት እዩ ንሱ ኳስ ክሰርሕ ዘይከኣለ ከም መንግስቲ እዩ ማለት እዩ ስለዚህ እዚ ኮኔክቲቪቲ ማለት ቤዚክ ኮኔክቲቪቲ ዋይፋይ ጌርካሲ
واي فاي تكنولوجي اتي خاص تفراليو تسليشن غلغل ازي كو تحت قرصي تاين خبر دات تحت قرصي لومي زبن حبريتا ايو حبريتا شيت كازنبرلو غزي ايو لومي زبن انتلكچوال بروبرتي يو مالتيو اسو شيت كازنبرلو ايو لومو خمتناي قدم برغص انجرا بليع حوالا نتسرحت تسرح يومبر اتينا ايكونومي عينت ويكا ات دايفرسيتي نايتي ايكونومي اب استفرالي بوتاتات يزلو سو يلنيو تسباي زسحقون نسي مالتي لقناتات كما يمثل زبل حتى اقداسنا شغاري بتعمي خاطم بو زي تقل مغنياتو جزاءات حقن قوامن يتمسرت نيرو از سلا زي فقد از سلا زي جبره بدحريو انتاي خون ولا قل دغفت تايم كل جميرون كاوس ود حيش خون ولا ودو يمرحنا انبر زولو قناتات اخترو خلخا انتاي وريدوت حقي جزاءنا قوامي جزاءنا اب تحت حق نمرح مبال قديفكا نامنتا خنا بسبات تغوي سبات حلفتني حقي قوام تغيركا اسي نباري بو درجه حسب الله ويلنا سياس نمانم كبابي اقريبو نمانم كباب زرحق ايكونن نخل ارترا بمعرز بدلن زدقسني ارتران حزبي ارترا زفقرن تخينو حنت نجر كغبرلو يخل قوام كقمطلو بايت كغبرلو هاجر نخخون كخلو مزخيل ترايو سلازي اسياس نايمانم سبا ايكونن اسياس انت سليط وناي غزي حتى نسو زتمتا ايثيوبيا تلاك حوس دحراي بلني سو ابلو مبصيحو كم سبحات افريم دا امسلو نقدميت ممصا زم حلالفو ملقتلو سلستم دغفتو دغيم كتنقوق يغبا اب ارترا سلام نخمص كل ارترا زساتفلو مادي مزفتر ترحيم what concrete ግርም ሕጂ እዚ ኣያታ ጥርጣረ ማለት እዩ ተንጥርጣረ ናተይ ጥራሕ ይኮናን ናይ ብዙሕ ሰብ ሕቶታትየን እዞም ከምዚአን ዝበላ ኢንዲኬተርስ ዘለዋ ማለት ያ ማእኸል ሌብልድ እንዳኾና ዝወፃ ዘለዋ እንዳተፈለያ እንዳተኣርያ ዝወፃ ዘለዋ ጉዳያት ቅድሚ ሕጂ ገዲፍዎ ፀንሐ መፃወት ካርታ ዳሕራይ ክመዞጅ ከም ጆከር ክፃወተሉ ገለ ክፍትን ምርኣይ እዞም ኣተዓማማት ይፃወተኩም ነይረ ሕጂ ግን ክገፈኩም ይኽእል የገለ ዝብላ ናይ ግፋ ካርታታት ገለ ክፃወቱ ከለዉ ኣብዚ ዘሎ ታይዝ ባህል ሪአሬንጅመንት እቲ ሓደ ናፍቲ ሓደ እቲ ሓደ ናፍቲ ሓደ ዘሎ ርክብ ንዘላቀ ሰላም ብዝብል ኣይኮነን ኢነም ኦፍ ማይ ኢነሚ ወይ ከዓ ናይ ፀላኢ ብዝብል ዝግበር ዘሎ ርክብ ምዃኑ ብደንብ ክትፈልጦ ስለ ዘለኩም እዩ ማለት እዩ ስለዚህ ነቲ ዝነበረ ኣብ ትግራይን ኣብ ማእኸላይ መንግስትን ዘሎ ውጥጥ ሞር ከጋድዱ ዝኽእሉ እቲ ውግእ እውን እንተተኻኢሉ ነዳዲ ሓደ ሰለስተ መኪና እቲኻ ኣጋዲድ ካሲ ነቲ ጉዳይ ጽባሕ ክጅምሮ ድሕታ መረፃ ውድእ ምስ በለስ ንጽባሕት ኣስ ክጅምራ ናብ ዝኽእል ኩነታት ናይ ምስግጋር ስራሕ ትመስለኒ like step both internal and international would be necessary to help Eritrea move toward a more open, stable, and prosperous future? Well, my advice, would be for the government of Eritrea to, not just talk the talk, but walk the walk. If they are so popular, if everybody loves them, then put it to the test and trust your own people. Give them internet. Allow private investors to open businesses, allow international, investors to come in, have an election, have a constitution. Otherwise, it's going to all come down around their necks like it has for other dictatorships. ስለዚህ ታይዙሉ ማለት እዩ ንሕርዳት ፎቶን ኮይን ካን ህዝብኻ ኢንተርኔት ፈቀደሎም ነፃነት ሃቦም ካብ ዓለም ለኸ ዝመፁ ኢንቨስት ዝገብሩ ወይ ከዓ ገንዘቦም ፈሰስ ገይሮም ክሰርሑ ዝደልዩ ትካላት ናይ ውልቀ ዝኾኑ ክኾኑ ይኽእሉ ናይ ኢንተርናሽናል ብዓለም ለኸ ተቐባልነት ዘለዎም ትካላት ክሰርሑ ግበር ክፈተሎም ገዛ ሰሪሖም ክነብሩ ፈቀደሎም ፅሩይ ማይ ክሰትዩ ፈቀደሎም ኣፍተር ኦል ግን ንዓዶም ከኣትዉ ፈቀደሎም ክልተ ካብ ሚኢት እንዳበልካ ካብ ስደቱን ካብ ተወልዑምሲ እዚስ ፈቀደሎም ዝብል እዚ ፈቀደሎም ኣሎ ክብል ማለት እዩ ቲቦር ናጊ ባይ ዘ ወይ ናይ ብርጌድ ንሓመዱ ማለት እዩ ሎቢስት እዩ ብርጌድ ንሓመዱ ዘዳለውዎ ናይ ባዕሎም ዝኾነ ድምጽ ሒዙሎም ዝዛረበሎም እዩ ፍሽኽታ ካብ ብዙሕ ዘይጠፍኦም ሰባት ተዛረብት ሓደ እዩ ማለት ገለ ሰምዑ ነይረ ሓደ ሂንዳዊ በቃ ሎሚ ኣክንዲ ዝሓፉ ዋላ ነቶም ጻዓዱ ምእታው ዝኸልኡዎም ከዓ ነቶም ጻዓዱ እትዮም ከዓ ሕሰምና ድሕረትና ንዓለም ይነግሩልና ንዓለም ሲ ራእይዋ ዛሃገር ከምዚ ኢና ጌርናያ ረሚስናያ ኢና ኢሎም ሲ ኣድቨርታይዝ ክግበር ለሃገርና ያውፅዋ በቃ ቶም መፅኦም ሲ ኣብዛ ዓዲ ተመፂኻስ 100 ዓመት ንድሕሪት ኢኻ ትምለስሉና እዚ ሕጂ ዝኹርዕ ነገር ድዩ
حجين تاين قبل يخون تمدلو لذي ويانا أمريكا دخلنا ودينا لنا نحن نسمعكم مننا السوق لفلوف نحن نسمعكم مننا أمريكا ويانا لنا نسمعكم مننا ودينا لنا مش ويانا زبال دحين جو قايد تسمعنا ودينا كلاس تزازي ميزانتا أبي أحمد أورومو خبر دلي من أسي هاي تتاللو ناي أبي أحمد قداي نمنتاين أورومو عراق زي إيران تاين كتنا معنا حج غازمت 10 عامات كا مسغوم مس أورومو أبايسكم معنا السغوم قربوسون كيدكم كتحمسوا وميرون حجي تايو ميرون مالت كمي مالت يون تعينت من اسي ميرون ويل ميرون اتصقم زفلطو جن كقاومون تخوينه انا بعلي كدغفو تخوينون انا بعلي مالت كاباي وصاي كقاومون تخوينهم انا ود غزا خوينه كقاومو زلن نمبر كنقاومو اينا يلو ملؤ بملؤ ناي بحقي من اسيات لبومن نيحومن غايومن حرقانومن اتريرو مالتيو اب لعل سرعات هقدف كيقاومو زغبر ناي تايز بحال مالتي ناي بالانس سبيو مالت كزارب كلهم اي تبالانس سي بقى مالت نت منغستي هو زقاومو كله بعل ميرون قال خبحالو زمسل قندما ابت مبزحتو مالتيو اندحر دا قصلالو تهزباو غنبر باورو تبل تخوين كاسي انت حيز يقصل تطولو زلخ بمول حسوتي فريسو مخان بعلها تزارب حجنات كاتايو بعلها تزاربو بعلها تفرسو بعلها تزاربو بعلها تفرسو مالتي اب قمتي ديخا تمركوس كات تزاربو زلخ ستاتستيكس كوت فولت اخا مالتي ስለዚህ ንጹር ዝኾነ ነገር እንዳፈለጥ ካን ሃለኻሲ ከምዘይ ትፈልጥ ኮይንካ ምዝራብ ማለት እንዳፈለጥ ያዝ ደቀሰስ ነው ካየነ ይሰምዕ ይብሩ ወለድና እዚ እዩ ተጸገም እንበር ዋ ናባ ስደትና ዝነውሐ መርገምና ይዘወበና ብላይ ወዲ ኻሳን ናይ ዝገፍሉን እዚኦም መእተው እንግዜ ይብሎ ወዲ ኻሳን ናይ ዝገፍሉን ነብና ብዙ ወዲ ሳና አንተንስ እዚ زي بحال بدل بديلو ما زي كل عالم زي اقرا زي بحالو بدل نحنا خم حزبي ارتراها سم بالنا نزوم بنا دمس زي مخنا نسوم تاثيرون بتخريستان ملاسنا يا واقع لنا لا هم بوتو زي على هذا زيا واقع لنا كاين الساعه زيا واقع لنا لا عود طريقه كيت تكز حلفه مكاين دورون انز قسمكا بربع سنه انا ربيح مليون تعويت لي العلاج دي خانتي لو كهدول انت تغوري لك درارون زي تربح مخانا ريو غني راي حزن انا ايرترا حيزوغن ابا نيرو صورات رغفت بالاي مسل حلقه يقول نيرو هجيت ايلكا انا بانديرا تغراي حتكم بسنه سرعه تغراي تسعري له انا عايز حتى نسوي له هلو يلكا تروح بلوني اي حزن يو عند قرات حراي ስለዚህ حزان يمو ابفت تقاومو غلا ينبرن دحراي ግን ከዲዕምኩም እዮም ሕጅኮ ወይሉኹም ገለ اندحر زي تفرحون كين كانتهم من اساسي مالت برجينا حمدو لوط خمس يلو زي ام اندحر كوينو منغستخا نسخان زفرح يبلكا صاوعي تقرو اللي يبلكا سوق هاتبل جن كوم ايكونن نسو حجي كاب قلع قلعيتا يترف عبي يترف مرح هيمانوت يترف وزته يترف درافه يترف سنطواو يترف بزتخا على متن نزوم من اسيات زي اتوم قالسو من دحردات زي غوبيطنا ينت زي عمصيصنا يون تازبلوا تيغورو ايترفونيم ምክንያቱ አተሓዙ አሪኦም ስበትሩ አካይዲ አሪኦም ስበትሩ ይሕድጉ ዝባላሉ አካይዳ ናይዞም መናእሰይ ቀዲሙ ተረዲዎ ሓያላት ምዃኖም ማለት እዩ ከትርፍዎ ጠጠው ከብሎም ከም ዘይኽእል ብዝኾነ ይኹን ሓይሊ ከዓግቶም ከም ዘይኽእል ማለት እዩ ዳሕራይት ኣይገይሩ በቲ ኩሉ ሰብ ዝግምቶ ደካማ ጎን ናይ ሓበሻ በቲ ንሱ ጥራሕ ዘይኮነ ግን ኣብ ሓደ ውግእ كلهم من أسيات بفلاي من أسيات ندحر كوينهم لم دزي ولا ندحر كوينهم زسعرلو ناوشتي سللاويك أسرحيت بزبها الدقري مالتي ناوشتي انت تغيرو لك بك انسا ايتك علسن بدحري تقالسا ايكون كان نمر تقالس حين منتاي قالس مالت مستير معقابي حاتتيو قالس مالت نيح معقابي حاتتيو قالس مالت زتوهال كايو من بلو بزي يقدس عقب كان يم حازي حاتتيو قالس مالت مريحنت يدليو نزيهم كلهم اب كسادوم مالتيو زخونه تتصقع حساوي غيركا نحردا تسللهم كينكا قالسي بدحريو يودغيو مبزحتهم ناي دباي تواغاتي ويكا غريلا وارفيرس صقم
ተባሂሎም ዝቕመጡ እንድሕር ዳሪኹም ኮይንኩም ውሽጣዊ ጽግዕተኛ ምብስባስ ዝብልዎ ነበሩ ቀደም ማለት እዩ ድሕራይ ግን ውሽጣዊ ብልሽት ወይ ከዓ ሕመቕ ማለት እዩ ብሓጺሩ እንድሕር እንዳተባላሸወ ተኸይዱ እታ ብውሽጢ ዝተጸይቀን ዝተባላሸወን ጉዳይ ከዓ ነቲ ብደገ ዘሎ ጽቡቕ ጥጡሕ ባይታ ስለ ዝፈጥረሉ ባክዶር ስለ ዝኾነ ከምዚ ትሮጃን ሆርስ ማለት ያ ውሽጢ ቀኣትዩ ብኮኻ ሕሊፍ ይህቦን ካሊእ ሰብ ሽዑ ኢኻ ንስኻ ቃልስኻ ተጨውዩ መንእሰይ ብርጌድ ንሓመዱ ቃልሱ ዝተጨወየሉ ምኽንያት እዚ ጉዳይ እዚ ክትፈልጠለካ ሒና ኣብነት ተቃላሳይ ተንደርካ ናይ ብርጌድ ንሓመዱ ዋና ማለት እዩ ንንበዓል ጆን ብላክ ንበዓል ጎይታዋ ዜማ ብምልኦም ካሜራ ደድሕሪኦም እንዳዘወራ ዝቀርጾም ዝነበራ ንምንታይ መስይልካ እሞ መንእሰያት ያ ክባእሲኦም ተባሂሉ ሲ ካሜራ ገለ ወላ ድሓናብ ተወጻእ በቦቱ ይሃሉ ክሳብ ክንዱ ደይ መስለኩም ከም ኣይኮነን ኮነ ኢሎም ማለት እዩ ፕሮቮክ ገይሮም ስምዒታዊ ገይሮም ንዓኻ ካብኡ ስምዒታዊ መስኮንካ ምስተዛረብካ ከዓ ተዛሪቡ ኢሎም ጂኦግራፊያ በዓል ሃሪማ በዓላት እው ዝበሃል ከምኡ ገይሮም እዚ ጉዳይ እዚ እዮም ሰሪሖምሉ ማለት እዩ ብርጌድ ንሓመዱ ከዓ ከም ተቃላሳይ ኮር ቫልዩ ዘለዎ ብርትዕ እዩ መንእሰይነት እዩ ሓውነት እዩ አድሬናሊን እዩ ኩሉ ማለት እዩ ቁጣውን ኣለዎ ሓሞት እውን ነይርዎ እዚ ኩሉ እዚ መሪሕነትን ስትራክቸርን ስለ ዘይነበሮ ነዚ ጉዳይ እዚ ቀስ ሲሉ ብህድኣት ቀስ እናበለ እናንበበ እንዳተጸግዐ ማለት እዩ ሕግ እንዳምሃረ ነቲ መንእሰይ አካይዳ እናተሓዘ ናይ ግድ መሪሕነት የብሉን ህዝባዊ ማዕበል ምኽንያቱ መሪሕነቱ ዝኾነ ነገር ሃፐን ድሕር ገይሩ ገለ ካብ ዝበሃል ማለት እዩ እዚ ከይከውን እዩ ገይርዎ ማለት እዩ ተንኮል ሲ ነይሩ ሕጂ ፎሎው ይውሕዳሉ ደቂ ዓበይቲ ሳብስክራይብ ውን ከም ተመሳሳሊ እስቀጽል አብሪሽ ኤርትራ ባንዴራ ገይረብሉ ሽራ አክሱም ዓድዋ ባንዴራ ኤርትራ ተውለብልዎ ወቅሮ ባንዴራ ኤርትራ ተውለብልዎ መቀለብ ኤርትራውያን ተመሓደር አላ ሞይትና እኮ ብጠጠውና ኮይና ተጨፍለቅና ተረጊጽና ተቀቢርና ሐላላ ኬላ የሚባለው ምንድን ያላቸው እዛ ላይ የነበሩ ሰዎች አሉ ጻድቃ ነበር ቤታቸው ነበር ፍሳባጆስ ሌሎችም ነበሩ ይታየኛል እዛ ትዝ ይለኛል አሁን ትጥቃትፈቱም ለይስሙላ ግን ሚዲያ አፍሪካ ህብረት እና ሞኒተሪንግ ቲም ስለሚመጣ ትጥቅፈቱ በቃ ቲዲኤፍ ቲፒኤልኤፍ ትጥቅፈቷል ብለን ዜና እናሰማለን ትጥቅና አትፈቱም አይዟችሁ ነው ያላቸው አትፈቱም ለሚዲያው ግን እናገራለን እንዲያው እንኳን ትጥቅ መፍታት ይቅርና ሌላ እንሰጣቸዋለን ያኛውን ሽማግሌውን እንመታዋለን ያሉ ሽማግሌ እየተባለ ያለው ኤርትራ ፕሬዝዳንት ነው መረጃ አላቸው እነሱ እኔማ ቆታሪክ አስመራጄ ነገሩ ተመሳሳይ ነገር وحراي نسمرا مسكرك حيت اخا تزاريبك مصيخا خوم ايو ማለት እዩ ንዓደይ ትብላ ነበርካን ኢትዮጵያ ነታ ፓስፖርት ሒስካላ ዘለኻ ዓዲ ማለት እዩ ንዓኺ ሒድካሲ ነታ ካልእት ዓደይ ዝበልከያ ድሕራይ ፓስፖርት ዘለዋ ቦኣቲኻ ትወጻላ ዓድኻስ ተመስጢር ሕሊፍካ ክትዛረቦም ከለኻ ቦኣ ንሕና ኮነ እዚ ጉዳይ እዚ ቀዲምና ኢና ንፈልጦ ኢሎምካ ማለት እዩ ታክተውም ታሕት ገብሮም ጽኹም ተወግዒ ምኽንያቱ ብዛዕባ ተመስጢር ተውግዑ ስለ ዝነበርኩም መን ልዕልዎ ብዘይ ገድስ ዝሮ ዝሮ ክትሕሱ ከም ዘበገስካዮ ተወግዒ ከም ኮይልዎም ነይሩ እዩ ክትብል ኣብኡ ከም ዝተራኸብኩም ግን ይፍለጥ ንኣብነት ነዚ ጉዳይ እዚ ሞር ከራጉዶ ዝኽእል ጉዳይ ክነግረኩም ዝኾነ ኣውጫጭ ዝበሃል ኣሎ ግምገማ ናይ ሓደ ከባቢ ማለት እዩ ሽዑ እዋን ሓደ ሰብኣይ እከለ ኢሉ ሽም ፀዊዒ ማለት እዩ ለይቲ ወፅእ ቁሚጦ እንዳሰብ ኩልስስት እንዳሰረቀ ይሓድር ጥራሕ ዘይኮነ የቃፅል እንስሳት ይሓርድ ወዘተ ይገብር ገለ ለይቲ ወፅኡ እስካብ ሰዓት 7 ክሳብ ሰዓት 9 ኣብ ገዞ ይድቅስን ገለ ይብሉሞ حجت تجمع ما يتخوم يلتطويل زلو تهتجبر إخان نيل ويبهال تهتجبر وطي هار إخان إسخاس تهتجبر كاب ساعات شو عتا ساعات شعات وطي خان يركا مالت ما يفالط يوم مفتوبة مالت حجي خمزي لا نجير يوم نفولت أكو إنا يلوم نديو مالت كتنا جورو مهم قمت مستيرات وقفلوت ينسيغات مالالس خمزي أنا سترح يكون مالت حدا بتعمل فليز ولا نجار يكون كانت نجار نازل خنا أمنت مالتي عدكي فتحوا مركبوا مستبهلو فتحوا ويك ركبوا مستبهلو كبيد عدكي كم زركبوكو بابزي سمع لمع تباهيلو استمح على فقدايو مالت عالم زفلطو خلص تركيبنا ايناس يلي منغستي دحرايون تمبل كالأي مالتيو اتفيل مارشال مالتيو تزاريبيو حبيبكم مزنوبركم اركبيلناكم مركبكم حبيبكم مزنوبركم ግን ሕጂ ተውጸለኹም እውን ይሉ ቃል በቃል ተዛሪብ ስለዚህ ኣብዚ ጉዳይ እዚ ኣብቲ ምርካብን ምርኽኻብን ምናልባት እቲ ተረኪብና ኢና ክብል ከሎ ንሱ ከም ትዝበልካዮ ኦፍ ኮርስ ኩሉ ተረኪብ ይኽብል ከሎ ዝእሰርን ዝቁጸርን ገለ ቆፂሮ ይኮነን ተረኪብና ኢና ግን ይሉ ተዛሪብ ንሱ ጥራሕ ይኮነን
اتي شومكم ونا حقاو من قد خملسلهم الله تبايلو بروسس تجمير وزته خلص تودي نيرو حقاون كوينكم يخم مالتي حدش حقون صديق نعاتكم كبهال مالتي شو تتصقم دحري موصي تتصقم ازي ايو بغرازماتي مالتي جميركم شو عند حمامكم بدم بارغو منم انت سايدر مرجع لاچو مس زلنا ممارص انتاي انتيلنا حزبن سراويتن حدا مخان من محدار نايت حزبي مرحيو السراويت ون مرحلو بحدا انداتراخبنا صقمنا فتحنا كنعوتنا تمصلاتنا ون عقلهم صبيبوم بعلم مخان ابيومس بتم زقط عباندات غيرهم هو يبلوم له فوتي ما يكون هناتون خم انت زي غيرهم يحضرون ويكاسروا ومي ويقتلوا ومي بر امينو من فوتي ما يكون وردات يوم تشكيمو حصيرو نسونو بعلو امينلو وي تخكلኛ ኮይነ يكونن ززارب زلو مالتي نمنتاي كوم إلى نحرد أيلكم أتوم زوجو of course أمينهم لكون زارب زلو ولا فريحهم ويدما بزيت الليهم موياهم contribute جور تبايلهم ويدما كاب مجمريا علامنا نسينيري لمون كوني خالي نسون كم كوني خالي مالتي زارب زل حوناسي كمو كوني خالي جنرال مالتي كم تزارب زل نحرد أخوينو حاكو كوني خالي زي أمونلو كوني خاليهم نسون كمو أمينلو كوني خاليو ግን ዘ ኣመሩሉ ምዃኑ ንምንታይ ይፍለጥ መስልኩም ኣብ መወዳእታ ዞም መናእሰያት እዚኣቶም ዞም ኣኪብካ ከም ዘለኻ ገለ ፀገምና እንዳፈታሕና ገለ ትብል ተኣኪብካ ኣብ ትግራይ ኮይንካ ብሓደ ኢድካ ምጥቃዕ ስለ ዘይከኣል በይና ትግራይ ኣብ ሕጂ ሰዓት ትፈትሖ ፀገም ይብላን ሓደ ፀገም እኮ ዝፍታሕ ምስቲ መባእስትኻ ኮፍ ኢልካ እዩ በይንኻ እንተ ኮይንካ ፀገም ዘይኮንካ ትፈትሕ ፀገም ኢኻ ትፈጥር ንምንታይ በይንኻ ዘምፅኻዮ ፀገም ከመይ ጌርካ በይንኻ ትፈትሖ ንስኻ تتسقم زمزم مسمانيو بس ما خلايا منقص وقع نيرو بس منقص شعبيا وقع نيرو ريلاتيفلي فتحنا يتوبلو لهم مالتيو جن كسخة الله أز سيم تايم استخسس أيو مالت عماتي جوجل يطرح زي كونس جونس هيدري يتوبه هيل تخصصي بتحد وجن سلذي توزل خصن تلعلكم مو مستمع خلايا منقص نوركم كسي باي ديفولت خلى عليه مغنياتو تساتيفهم تحبابيرهم آتيهم زجبروا ونحرد أخوينو نتحدى وجنا العلوم كنت قصي تقولون يخم تخصي بعضهم ودك غيركم ما مالتي حنششكم زبلعكم ونصحاتكم يخم ما بالك هالايجن تبعيسنا مسمن مس مستر اكس كنعرقينا مسمن بينتنا طرح سلام كنا مسئينا مسمن بينتنا خوينا بيننا خوينا سخنا مسئينا مسمن تبعيسكم مس مستر واي كويلن ما بزعرق ازي يكون صحاتكم تصحاتيكم دلهم كساتفالو كلنتنا او عرق تغبروا لكم قال نو نسيد لنا اني بزي يقدس تعرقي ولا مسزير كوينا تعرق هنغبرو إنا واي وخصن حيز خليو انت بحيله تعرقنا عرقنا تزي كوينو دما بحيلي زي كعرقنا خلي ندابلكا غلزي ممارصታት እንደሐስካ መስመር الله መስመር ተባለ ላ እንዳውድ ማለቲ ታንተ መስመር እዚኣ ምዚ ኮይና ንከለ ነጥፎ ምዚ ኮይና ንከለ ነጥፎ ናይ ምጥፋእ መስመር ማለቲ እዚኣ ተበሊዓ ያ ቀደም ክትሰርሕ ኣይትኽእልን ያ ኣብዚ 21 ክፍለ ዘመን ማለቲ ፈጣን አኪዩት ዝኾነ ለውጥ ዳይናሚክ ዝኾነ እና ማለት ዲዮ አብይ ተነፋሕነኩም ላለና ዋ ተነፋሕነው ቆይልና አሎ ለኸ ገርሞኩም በቀደማይ ደም የበኺ አና አንድ ቆፎይሉ በውስጥ እህል የሌለበት በውጭ ሁና ትፈክራለች ይሉ ቅኔ እዩ ቅኔ ነው ጎጃ ምንም ዘይልኩም ትፍክሩ ለኩም መጽቀት ለኩም ይይዙላ በትግርኛ አነ ተሪታ ነግረኩም حزين دبرسين بعلزياتن زود أنا زلوا أبايزوي بعلزياتن كبرتين بقى بحصير أبي كم زرخونا يفلتن عديتاتنا ولا يخونا بحصيرو جن إذن ننبينن سبعي زي بلن نقلو شو رخيوهم زسات فول مرحت لمعت جوجل زجورون حدار كي يجبران بايزوي حدار زجبرتكم زي لان ختزار ولا حنت ساعات يبلن جزي يبلن نساتهم زفوتو تنحدار زي يبلن لمنتاي ሙሉ ታይመን خغرغላ ዝኽእላን ሳተን ስለ ዝኾና ማለት እዩ ንሰብኣያ ነፂጋ ምሳኻ ሓዳር ይገብር ነይረ ባዕልኻ ይፈልጥን የላ ሽንኩርሒት ወቂዓቶ ዝመፀት ኣዶ ዋላ ትኾን ሓፍተይ ዋላ ትኾን ሲ ንመንእሰይ ተረዲኣቶ እትሕጂ ዘሎ ኣበይ ትፈልጦ ብኸመይ ገራ ፈሊጣቶ ክትፈልጥ እኮ ኣፍታ ኣካልና ትኽትኮን ክትከል ኣለካ ልምዓት ጉጅለ ክትፅረፍ የብላን ክትዝረብ የብላን ገለገለ ኢሉ ዝዛረብ ሰብ ሞል እዩ ማለት እዩ
ክትፅረፍ ተዘይ ኮይና ክትክበር እንድሕር ዳደልያ መስመር ሒዛ ኮፍ ክትብል ክትክእል ኣለዋ መስመራ ተጠንቂቃ ማለት እዩ ተዘይ ኮይኑ ልምዓት ጉጅለ ምዃና እንድሕር መንእሰይ እንዳቃለሰትን ኣብ ዘይትፈልጦ ሰዎት ማለት እዩ ከምዚ ኮበለኩም ከምዚ ወረኩ እንታይ ይገብረልና ሓይ ከምዚ ይበለ ንሶም ይብሉ ወዲ ኣሎ እንታይ ለቆታ ይብሉ ወታይ ዘይብሉ ለኹም ተማሳልን ለቆታ በልዎ ገለ በልዎ ሲ ታይፈለላይ እዚ ከምዚ ኮይልና ብታኣኺባታት ገለ ማይክሮፎን ሒዛ ማለት እዩ እዚኣ ተለማሚዳ ቀንያ መፅያ ነቲ ህዝቢ ተወድኦ ከምዮም ዝወድኦ ከም እንዳገበራ እየን ዘሰልፈኻ ንሳቶም እዘን ከምዚኣ ዝበላ ንስቲ ካበይ ከም ዘእልሽዎን ኣበይ ከም ዝረኽቦን እውን ብጣዕሚ ኣነ ዝድነቕ ማለት እዩ ኩለን ዳርጋ መብዛሕተአን 80 ካብ 100 ብዘይ ምግናን ማለት እዩ ሰብኣይ የድልየኒ ቆልዓ የድልየኒ ገለ ኢለን ማለት እዩ ባዕለን በትሕገይ ግዛእ በትገለይ ግዛእ ንባዕላተን ኣው እንዳተፃረፋ ይውዕላ ኣብታ ኣኼባ መፅየን ከዓ ወረጃ ይዛረባልካ ኣብ ዘይፈልጦ መፍልጦ ነቲ ሓላፍነት on behalf of እቲ መንእሰይ እቲ ዩዝ ውሳነ ይሕልፋ ተዝፈልጣ ፀገም የብሉን መንደቕ ክሕልፈልና ነይሩ ኣይፈልጣን ኮንሲኩዌንስ ይፈልጣ ጠንቆ ይፈልጣ ሳዕቢዩና ይፈልጣ ውፅኢተ ይፈልጣ ስታቲስቲክሶ ይፈልጦ ብቁፅረ ይትምንኦ ኣይዕቀን ኣይምዘን ናይ ትግራይ ፀገም ሲሉ ከም ዘለዎ ማለት እዩ ብጥቕልሉ ነዘን ከም ዝበላ ዴታት ይወሃብ ንሳተን ከዓ ኣብ ስርናይ ገለ ሽኮር ገለ ምዕዳሉን ኮምየን እዚአን የን በቃ ሕጂ ነቲ ዓዲ ህውከት ኮይኖን ዘለዋ በቃ ህውከት ማለት እዩ ናይ መጨረሻ ግዜ ህውከት ትፈርሕዎን ስለ ዝኾኑ ከምዚ ገይሮም ስለ ዝኾኑ እንታይ ዘፍርሕ ኣለዎን ኦፍ ኮርስ ንፈርሕን ዓያሹ ስለ ዝኾና ጥራሕ እዩ ምክንያቱ ተማሂረን በቲ ትክክለኛ እዚ ይኮሰኖ ዝኽእል ኣብ ክንዲዚ እዚ ይክበሃል ዝኽእል ኢለን ተዝኾና ነይረን እወ ሹዓይ ይፍርሐን ነይረን ናይ ባሕቂ ንምንታይ ዘይፍርሐ መስልኩም ትዝውስንኦ ውሳነ ሓላፍነት ወሲደን ስለ ዝውስንኦ እንታይ ተፅዕንቶ ይሕድር ኣብቲ ህዝቢ እዚ ኢልካ ተተዛሪብካሲ እንታይ ፀገም ይፈጥር ስለ ዝፈልጣ ነይረን ዝወሰንኦ ውሳነ ከቢድ ምኾነ ነይሩ ሕጂ ንፈርሕን ዘለና ንምንታይ ሕጂ ንምንታይ ይፍርሕ ኣለዋ መስልኩም ወዓሻኩ ኣትፈርሕ ዘለካ ንመን ኣትፈርሕ ዳ እዘን ዘይሰምዓኻ ንኸ ኣትፈርሕ ዘለካ ምር ሰምዓካ ዳ እንታይ ፀገም ኣሎ ንኣብነት ናቱ ከም ኬዝ ንውሰድ ነዊሕ እዋን ኣብ ስልጣን ፀኒሑ እዩ ኣብ ስልጣን ግዜኡ ከበድቲ ወንጀላት ኣለዎ ብኣኻይ ዝኩሉ ክሳራ በፂሕና ኢኮኖሚና ብኣኻይ ጠፊኡ ብኩናት ሳልናትካ ናይ ምምራሕ ጉድለት ህዝቢ ትግራይን ሕወሓትን በቲንካዮ ከምቲ ዝበልካዮ መዓት ህዝቢ እዩ ሞይቱ ኣብዚ መኸት እዚ መዓት ስደት እዩ ዝካየድ ዘሎ መዓት ናይ ኢኮኖሚ ምጭርዋራትን ኣለዎ ባይዘወይ ኣብቲ መኸተ ዶክተር ደብረፅዮን ዘዋርዱ ሓራይ ሕጂ ማለት ንሓደ ሰብ ትድርባ ኣይኮነት እንታፀገም በመሰረታ ነዋሕ እዋን እያ ጌራ ሓደ ሰብ ይቕንዓ ነይሩ ዲ ይቕንዓን እንተይልና ከም ሓላፍነቱ ደረጃ ወሲድና ማለት እዩ እቲ ኣብ ቁልፊ ቦታ ዘሎሲ ቁልፊ ታራ ተፃዊቱ ወሳኒ ግደ እንድሕር ዳ ተፃዊቱስ ከትርፋ ይኽእል ነይሩ ንበይኑ ኣየትርፋን ነይሩ ንበይኑ ዝሕተተላ ኣይኮነትን ብዙሕ ሰብ ዝሕተተላ ኣነ ይሕተተላ ኣብ ፀገም ትግራይ ማለት እዩ ሕጂ ኣብ ዝተፈጠረት እውን ኣብታ ትፍጠር እውን ኩላና ተሓትት ኢና ከከም መጠና እዩ ዝውሰን ሕጂ ሌብነት ብከመይ ተስፋሕፊሑ ፀኒሑ እኮ ተተረኺብካ ገበን እዩ እንተዘይተረኺብካ ስራሕ እዩ ተባሂሉ ስራሕ ኮይኑ ፀኒሑ እዩ ስእነ ሰናይ ምምሕዳር ብወገነይ ወገንካ ክሾመካ ብሓወይ ሓውካ ብሓፍተይ ሓፍትኻ ብጥቕሚ ስክራች ማይባካ ኣዊል ስክራች ርስ ብዝብል ክንሻወሚና ገለ ዝበሃል ነበረ ጉዳይ ዝፀንሐ እዩ እኳ ዳኣት ኔትወርክን ገለመለን ዝበሃል ምትሕልላኻት ገለመለ ዓመታት ማለት እዩ ከምዚ ዋና መሬት ላንድሎርድ ዝበሃል ናይ ሜክሲኮ ድራግ ዲለርስ ከምኦም ሓለቓታት ተፈጢሮም ኣብዚ ዓዲ ነቲ ኢኮኖሚ ነቲ ካሊእ እናፀቐጡ ማለት እዩ ከም ወዲ ማርያም ኩልዖ ገይሮሞ ነቲ ካሊእ ሰብ እንዳበዝበዝዎ ነይሮም ሕጂ እቲ ሰብኣይ ኣጋጣሚ ኣብቲ ማእኸል እንዲመፅኡ ናብቲ ናቶም መንገዲ እዮም ወሲዶሞ ሽዑ ቅኑዕ ገለ እዩ ዝመስሎ ነይሩ ቅኑዕ ከም ዘይኮነ ዘይምምሃሩ ኦፍኮርስ ዋላ እንዳረኣየ ተሳሒቱ ምዃኑ ብዘለኹ እየ ዝቕፅል ካብ በስበስኩ ዝናበ ይፈርሕን እየ እቲ ፀገም ንሱ እዩ ግን በይኑ ዝፈጠራ ፀገም ግን ኣይኮነትን ኩሉ ሰብ ተሓባቢሩ ይፈጢርዋ እዚኣሲ ኩሉ ሰብ ተሓባቢሩ ዝፈጠራ ኩሉ ኣብ ዘይኮነ ስምዒት ይብለኩም ከለኹ ዘን ኣዴታት እዚኣተን ሕጂ ሓንቲ ታይላትን መሲልኩም
قدم حجي مرصا نيرو سما اي نغركم ني غوربيتنا اني راح حجي ابيت تود حوي دسكو خبلكا تود حويس بتعمي كمي دي زود نقوم مسيلكم تبلنا مو تايكوني ترخيو زود حواس تا ايغير غليلنا حجفت مرصاسي نتوم نخالو زمروص ورقت سي ندقيره ندقددس يغير يحديرو زيت ود حوي جغنا يغير تبلنا زلا مالتي حجي نحنا تخكلኛ ዝኾነ መረጻ ምክያድ ነቲ ህዝቢ ዝጠቅም ምዃኑ ምኽንያቱ እቲ ህዝቢ ዝሓሸ ሓሳብ ሒዙ ልኽመጽእ ዝኽእል ፖሲቢሊቲ እንተልዩ ዘምጽእ ምዃኑ ሴክሬት ባለት ማለት ታይ ማለት ምዃኑ ሬጉላር ኤምፕሬዲክ ኢሌክሽን ማለት ክሳብ ክንደና ዝኣክል ከቢድን ነቲ ህዝቢ ግን መዋጾ ምኽንያቱ መማረጽ ሓሳብ ዘለዎ ሰብ መጽዩሲ ንሱ ከዓ ዓመታት ወሲዱ ዝሰርሓሉ ምዃኑ እዚ እንተትፈልጥ ነይራ ዛ ሰበይቲ كومزي بمغبارو مغوهيت محزنت مع زخونينا نحناس كما هاجرنا تنور كنفتن مبلت نيرا إلا نقمت إذن كم زحجيز نقراكم صناح خول معت كوجي لقل زخونا سبات كن كميلا نزخول لخط قمتو انتاي مالت يمرت انتاي مالت مخان انتاي تفلت انسا اتسحتت كما جميركو نزي ازقمت نزي مراحت كوجي لإخيل زقمت أسابيو اتي صقم فتيرو نمنت علامه خو مغيروا وططيان وططن تحردو انت فاردو عين تحرد سلازخونه نع ادي يقمط اخم انزبلا انست دي يقمط ايبلكم الله نسنا يسمعها نسخا اي تسمعن كم هنص بابيلون زنورو سبات مالت يو تدرابيخا غلاو حاتق كتبال منتاني كونه يليهم غيروا مالت راح تصرف سوات كله دم يفرحني حرحري عن حدي دكتور دولت نعي ان كنت حنت نجر غير لي يفلت أنا وين حتى تفلت نسون عي بقلة ونيولنا بس ما نقدر نقول خام يلا كله جن زم تعالى استزياتهم مخ عاني في اتفاق تفوت يو هو حسب بحال فسلت أزين ورسوات بس يخابك أسوي كم نطرف مورد إما جن قدامي يزار ميري مرهين دقاقي مزخوننا أنا مرهين يلا كله دكتور دولت يمكو ناي حوار السرحة محور نيش محور وانت تقولناكو أنا أبوم براكم مري كم وي بهلن نوري مش خام قالك عيون أنا ولا ببهلنا كوي لك لهم ليش تي عبي حوكاكو خبر لو أنا وعلو عبي حفتاكو خبر لو أنا وعلو عبي خد نحوك خبر لو أنا وعلو أذيك أنا علم لك آخر تسجيل سبب وزح ذا قرقرة سبب وزح تمهار سبب عدو خا قلقليلو هي تكره كقلقليلو بس دكتور سمعتني لا دكتور يتمعرك تشكيمو كيو عدك تشكيمو خمها كورة برخة خرتتيلو تخكليو أبزي سحتت زيبل نجار نمنتاي مسيلكم أنا مراحت ختصرف خلو بأنت أرت الزاربو ومالت حماق نزارب حماق صلت صنحو كتصرفهم حماق كتنورهم وزت قالوي كبخت عجركا ديفن تقبرهم تخيلي خا مالتي بوليتيكا تقوي أنت آتيخا قدام يكون كان آتيخا زلها وي نهيمانوت بوتا يكونن كتصرفي خا بحصيرو ناي سدنت بوتا خوينو سلازولو مالتي تخونه جن بأنت أربها خلو نساتومون كم تبهلنا يخيدو نحنا ون كم تبهلنا هنكيد يزقبع سؤال كان حدا يرئي بزح جزء يزرق مالتي ولا تتايتل ونا يصحفن دبرتيون يبل سؤال حدا دكتور دبرتيون يزبحل بتخكلنيا سياس بريزيدنت سياس افورقل كايص وعقات شمو تتايتلو حبكايو خلاقايو وصعكا تتايتل كوينو قصيدلو مالتي ولا حنتي يفلا لا يولون صرفي تخكل ايكون بصرف غيركا تمحلالفو ملختون يلن كم زي ديومانايز بمقبار غيركا تمهرو حبرة سبون يلن اتوانا تصقمو جن انتايو كم تبهلنا نسوم كي يخددو كم يخبرو دو اي يخبرون كم ان خي يخبرو زقبروم زلتايو بهلنا سرق يفقد اي فقدن بهلنا حسوت يفقد اي فقدن بهلنا وصع يفقد وصعخان حدا سب نتخالي سب كتحقوس كتبل يفقد اي فقدن بزعبا فتحي بزعبا رتعي بزعبا حقي يو زما قلت تبهلنا مسلاتاتنا قوم يوم ززاربو نحنا ايناكو نابكالي وسيدنا ينبر توم مسلاتاتنا يكونوا كلهم بزعبا فتحي بزعبا رتعي بزعبا حقي بزعبا خيميجر كان نسب تنقرو بزعبا بزعبا تحزا نسب كميجر كان زي انت يقيمكا قسبيلكا خمي تزاربو قال اندا فلطو مالتي قس اندابلو يوم نحدا نجر كرمو زفتنو غني يرئي نعو طرح يكون دكتور دبرتيون طرح يكون كوم زولو مالتيو نزوم دكتور برهانه غبريس غلظ بهرلو دكتور غله مالتيو انت بقى يصرفوم توم قلعتهم هصاون تخك እንዳይ ዝሆኑ አለው ሲ
ኣብ ቅድሚኦም ክኾኑ ከለዉ ይፀርፍዎም ተተፃሪፍካ ኮሽዑካ ምፍራስ ጀሚርካ ማለት እዩ እንታይ ኢኻ ሕጂ ንስኻ ታወይት ዓዲ ኢኻ ትመርሕ ኣበይ ዘላ ሲላ ኢማጂነሪ ዋካንዳ ሻዕብያ ምዕራብ ትግራይ ይህቦምን ናይ ባዕሉ ኢንተረስት ኣለዎ ምዕራብ ትግራይ ፋኖ ምዕራብ ትግራይ ይህቦምን ተፃሚዶሞም ዝኔውማ ምዕራብ ትግራይ ክንወኩም ግዛዕ ተባሂሎም ኣይኮነን በዚኡ ይፃመዱ በዚኡ ተፃመዱ ማለት ባማት መበልና እዮም እዚኦም ዝፃመዱ ወላ ንእሽተይ ቁሸት ኮይና ወላ ንእሽተይ ናይ ሓንቲ ወረዳ ፍርቅ ወረዳ ናይ ኤርትራ ኮይናስ ጥራይ ፕሬዚደንት ደብረጽዮን የብሉኒ ጥራይ ናይ ህወሓት ቤት ጽሕፈት ሓላፊት መንጀሩ የብሉኒ እዚ ሕልሞም በቃ ሓሊ የብሎም ካብ ሩዋንዳ መራሓቲ ታሪኻ ኣይተምፅእን ካብ ኡጋንዳ መራሓቲ ታሪኻ ኣይተምፅእን ብጭቡጥ ከዓ ክነግረካ ኩሎም ብሄራዊ ውድባታት ትግራይ ዘለውን ተዝድመሩ ትግራይ ትጸቦምን ኣብ መኸተ ናይ እገለ የለም ኩሉ ከኣቶ ኣሎ ተረዲኻ ንኸፍለካ ኣለኹ ይፎቶ ይፀላእ ከዓ ትግራይ ካብ ትፔለፍ ወፃ ይትሳገር ትፔለፍ የሳግረናን ፈረቓን ካብ ወፃን ካሊ ምርጫ ይብልናን ትፔለፍ ደብረ ብርሃን ወፅሕኳ ትፔለፍ 7 ሕጉም ዓዊትኳ 7 ሕጉም ትትዕወት ትፔለፍ ይትወን ደብረ ብርሃን ተፅሕካ ትፔለፍ ይትወን ተወሰነ ውድቀትን ፀገምን ትልን ትፔለፍ ተሽክሞ ኣየር ወለድ ይምፃ ሄሊኮፕተር ማለት ቢኤልኤፍ እዩ መሪሑ 7 ሕጉም እቲካ ብገለ እቲካ ትህዝቢ እቲና እዚኣታ ስሕተት ሽዑ ንሱ ኣብ ዓርሰ ምድሓኒ ነይሩ ንባዕሉ እኳ ይድሓነ ነይሩ ሽዑ መን ይበሃል ሒዝዋ ነይሩ ኣበይ ነይሩ ብጫ ፌስታል ሒዙ እኮ ዝዘውር ነይሩ ሽዑ ንዓባ ግደፍ ናይቲ ህዝቢ ክሬዲት ናይቲ መንእሰይ ክሬዲት ግደፍ ንሓንቲ ፓርቲ ጌርካ ያኾፈይ ትብል ካልኣይታ ይብል ኩላና ፓርቲታት ኣብዚ ዘለና ክንሳተፍ ኣለና ይብል እሞ ግን ካብ ዋሕት ወፃ ዝሰጋግረና ያለን ስለዚ ቶም ካልኦት ከታይሎም እዮም ክሳተፉ ዘየሳግሩ መሳገርቲ ኮይኖም እዮም ክሳተፉ تمصا جت تمصا وق برئس امبر بحصين كمرح ترأي يفلط وق ساينسي هو درون وارفير زبال اب تكنولوجي عالم يلا خان مثلا برئسي انت واقع زلواتن كارت عدتات رئيس طرح يزنس انا حي حسب عيلس ابسي ازنيو شدشتي امس كمي غيركا تطفؤم يلس ها ودت تبلوم غليلس برئسي حاسيبه غلي واقع أنا بس ما هيدروليك إنجينيرينج يتمرقوا ده ولا ينورون بسرودي تماشين ويكديو بزعبا أيسمع ساينس نايوج ساينس انتبابن وتقدروا ساينس انتبابن تعتقه حزبي تعتقه سراويتن بعد أسوارنا عد هاجر استعتقه سراويت يكونن السعر عبزخون يكون مدرغرينا يينا دحان زي خمسة عينات حنقلتي زخونه صوتا نبره زنبره زي اتعمامات قال قدفو دحره دقي ما يسرح رينا ينا اب كل تعامت وشتي 600 حساب زهلق حصين እቲ حصين ويزين وان بتن كليكيو ستكوس زلو حنت بتن كليك غيرك عد تطفئ زلها نعخا سلكت جبركا سلكت ديليت بقى خوينو مالتي سلكت اول ديليت erase حدا غزي مالتي حصين يو بزعبه تكنولوجينا نوقع زلنا حص يبلكا خميز امسله سبي ودي انت معتك حصين يرصيلو انتي باربس ما امول منفس قدس بسرعه امرني ناق قبيصنا هنا زلنا بقى لهم حجي ايلم معانت بسرون نايقدون كاب ارسنال يجميرو كسا حجي وصحنا لنا نايلم معانت فيدن ازي يمثل لو امكن خونو لكم يزمنه تشاو دحنا قنيو good light دحنا حضرت حواتي ما نتي